እዚ ኸኣ እቲ ሕቡእ ምስጢር ድሕሪ ኩሎም ስነ ጥበበኛታት ዘሎ እዩ። እታ ቻነል ንባዕላ፣ እታ ዩቲብ ቻነል ናይ ኤሪ ቲቪ ድሕሪ 2010 ገለመለን ስለ ዝወጸት፣ እዚ ኩሉ ሰሪሑ ግን ስለምንታይ ኢንተርቪው ኣይገብርን? ስለምንታይ ኣብ ኤሪ ቲቪ ኣይመጽእን? ስለምንታይ ግን ክሕባእ ተደልዩ? ነዚ ግን ስነ ጥበበኛ እንድሕር ኮንካ ጥራይ ኢኻ ትፈልጦ። ሰላም፣ ከመይ ቀኒኹም ጋይስ? ካፍ ኢሊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ካብ ስነ ጥበበኛታት ኤርትራ ወይ ከዓ ካብ ድምፃውያን ስነ ጥበበኛታት ኤርትራ ትፈትዎ መን እዩ እንድሕር ኢለኩም፣ ካብዞም ሕጂ ዝጠቕሰልኩም ደረፍቲ ግድን ግድን እቲ ትፈትዎ ደራፋይ ኣሎ። ዳዊት ሽላን፣ ጣኒቆ፣ ኣብርሃም ኣፈወርቂ፣ ተመስገን ያሬድ፣ ሄለን መለስ፣ ጀማል ሮሞዳን፣ ቴድሮስ ሓጎስ፣ ተስፋኣለም ቆርጫጭ፣ ተስፋይ መሓሪ ፍሒራ፣ ኣሮን ኣብርሃም፣ ዓብዱ ዮሱፍ፣ ኤልሳ ኪዳነ፣ ካሕሳይ በርሀ፣ ጠዓመ ወልደሚካኤል፣ ኦሬን ሳልሕ፣ ወዲ ሃለቃ፣ ትርሓስ ጓል ከረን፣ ወዲ መስፍን፣ ሮቤል ሚካኤል፣ ካልእ ካልእ ዝተረፉ እውን ኣለዉ ክገልጸልኩም እየ። ካብዚኦም እቲ ትፈትዎ ደራፋይ ግድን ግድን ኣሎ። ስለዚ ድሕሪ እዞም ኩሎም ስነ ጥበበኛታት ወይ ከዓ ድሕሪ እዞም ኩሎም ደረፍቲ ዘሎ ኣብ ማስ ሜድያ ክወፅእ ዘይደሊ ዓቢ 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 ስነ ጥበበኛ እየ ከርእየኩም። ስለዚ ሳብ ፋይናል መደብ ምሳይ ጽንሑ። Let's go! ስለዚ ጋይስ፣ ሎማዓንቲ ብዛዕባ ኣኽሊሉ ተስፋጼን ኢና ክንርኢ። ኣኽሊሉ ተስፋጼን ማለት ዓቢ ዓቢ ስነ ጥበበኛ ወይ ከዓኒ ኣብ ስነ ጥበብ ኤርትራ ዓቢ ኣበርክቶ ዝገበረ እዩ። ንኣኽሊሉ ተስፋጼን ክትፈልጦ እንድሕር ኮንካ ግን ናብ ስነ ጥበበኛታት ቅርበት ዘለካ እንድሕር ኮንካ ወይ ከዓ ስነ ጥበበኛታት እንድሕር ኮንካ ጥራይ ምናልባት ብሽሙ ክትፈልጥዎ ትኽእሉ ኢኹም። ምኽንያቱ ኣብዚ ሕጂ እዋን፣ ኣብዚ ቀረባ እዋን ኣብ ቪድዮ ክሊፕ ኣብ ዝስርሓሉ ዘሎ እዋናት ኣብቲ መወዳእታ ገጣማይ ዘያማይ ኣኽሊሉ ተስፋጼን ኢሉ ይፀሓፍ ክኸውን። ረዲኹም ኣለኹም። ኣብቲ ናይ ቀደም ዝነበረ ከዓኒ ነታ ኣልቡም ርኢኹም ወይ ከዓ ነታ ብካሴት ስለ ዝሽየጥ ነበረ ኣብቲ ናይ ኣልቡም ካሴት ርኢኹም ገጣማይ ኣኽሊሉ ተስፋጼን ኢልኩም እንድሕር ዲቴይል ተዘይርኢኹሞ ክትፈልጥዎ ኣይትኽእሉን ኢኹም። ንደርፍታቱ ግን ሚልዮን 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 ግዜ ሰሚዕኩሞ ኢኹም። ስለዚ ጋይስ፣ ሎማዓንቲ ብዛዕባ ኣኽሊሉ ተስፋጼን ስራሓቱን ከምኡ እውን ካልእ ካልእ ብዛዕባኡ እውን ክንሰምዕ ኢና ማለት እዩ። ስለዚ ጋይስ፣ መጀመርያ ብናይ ኣብርሃም ኣፈወርቂ ክንጅምር ኢና። ኣብርሃም ኣፈወርቂ ዝሰርሓሉ ስራሓታት ወይ ከዓ ንኣብርሃም ኣፈወርቂ ዝሃቦ ደርፍታት ክንርኢ ኢና ማለት እዩ። ፍቕረይ ናተይ፣ ሓላለይ፣ ፍቕረይ ናተይ፣ ናተይ፣ ካብዚ ኩሉ ጽቡቐይ ረኺብኪ ሓንቲ ጌጋ። እንተተጣዒስኪ ትብል ናይ ኣብርሃም ኣፈወርቂ። እምበር ተረኺቡ ቀቢጽክኒ ብኣጋ። እንድዕሉ በጃኺ፣ እንድዕሉ ምብዓል ድየ ስኢነዮ ወይስ ምዃን እዩ ኣብዩኒ? ዝዓሞቐ ፍቕሪ ካብ ኢደይ ሞሊኹ። ካልኣይቲ ኸኣ እስኪ ንኣብርሃም ኣፈወርቂ ዝሃቦ ደርፊ ንርአ። ናይ ጸገመይ ራህዋ መልኣኸይ፣ ናይ ምስጢረይ ቆፎ ኣካለይ። ባይ ዘ ወይ፣ እዛ ደርፊ እዚኣ ኣኽሊሉ ተስፋጼን ንበዓልቲ ቤቱ ዝሰርሓ ደርፊ እያ። ስብ ተበልክዎ ናይ ፈጣሪ ነገር ኩሉ ይከልኣካን እዩ። ዓቕሊ ጥራሕ እምበር እብሉ ሰምዕ ነይረ፣ ጥዑም ክበጽሓኒ ተመንየዮ። ንስኻ ሓላሊ፣ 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 ሓላሊ። ንስኺ ፈቃረይ። ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ፣ ኣነስ ተዓዲለ። ንግስ ዕድለይ፣ ንግስ ዕድለይ። ነዚ ደርፊ ዘየስተማቐሮ ሰብ ኣሎ ኢለ ኣይሓስብን እየ። ካብተን ንጣኒቆ ሰማይ ዝሰቐለቶ ደርፊ ኣብ ውላድ ዘይመብጽሖ ፍቕርና እያ። እዛ ባዕሉ ዘቀናበራ ደርፊ ሓቀኛ ዛንታ ናይ ቀንዲ ዓርኪ ኣኽሊሉ ተስፋጼን ዳንኤል ምስግና ምዃና እዩ ዝዛረብ። ኣብ ውላድ ዘይምብጽሑ ፍቕርና ካብታ ቀዳመይቲ ኣልቡም ናይ ጣኒቆ ዝተሰርሐት እያ። ድራር ዓብዩ ጸገመይ መን ከካፍሎ፣ ብሓዘን ተራቢሑ ስቓይ ዝተደምሮ። ኣብ ውላድ ዘይምብጽሑ ፍቕርና ቁሩብ ቁሩብ የሕዝነኒ እምበር ላም ደኣ ብኣይ ዶ ተጀሚሩ? ስለዚ ፍቕረይ ስድራኽን ካብ ሰዓሩ፣ ናይ ልቦም ካብ ገበሩ፣ ካብ ልበይ እንተንቐልዓለ፣ ጻዕዳ ጽናሕኪ ናብራኺ ሰለም፣ ዋና እኳ ምርቕ ርሑስ ጋማ በሃሊ፣ ኣነ ግዳ ናትኪ ዝነበርኩ ትማሊ። እታ ካልኣይቲ ኣልበም ናይ ጣኒቆ ኸኣ ዳርጋ ብምሉእ ብምሉእ ንሱ እዩ ሰሪሕዎ። ከም ትሪእዎ ዘለኹም ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ። ትሽዓተ ደርፍታት ኣለዋ። ትሽዓቲኤን ግጥሚ ባዕሉ ገይርወን። ዜማታት ከኣኒ ዳርጋ ብምሉአን ንሱ እዩ። ሓንቲ ርኣያ ኣሎ፣ ክልተ ከኣኒ ግደ ዮሃንስ፣ ክልተ ኣሎ ማለት እዩ። ካልእ ብምሉአን፣ ስለዚ ክልተ፣ ሰለስተ፣ ሽዱሽተ ከኣኒ ዜማ ባዕሉ ገይሩለን ማለት እዩ። ዝገርም እዩ፣ ኣልበም ምልእቲ እዩ ባዕሉ ሰሪሕዋ። ሕጂ ግርም ግርም። ባይ ዘ ወይ፣ እዛ ደርፊ እዚኣ ኸኣ ራይሞ ቀዳመይቲ ወፂኣ ነይራ። ሕጂ ግርም፣ ሕጂ ግርም ኮነ፣ ሕጂ ግርም። ኤልሳ ኪዳነ። ኣኹሬካ እያ ትብል እታ ኣርእስቲ። ኣይክእሎኔ፣ ክእሎኔ፣ ክእሎኔ፣ ግደፉይ ትምከሩኒ። ክነግራየ፣ ክነግራ፣ ክነግራ፣ ግደፉይ ትምከሩኒ። ከይደ ክነግራየ፣ ገለኒ ወሪዱኒ። ባይ ዘ ወይ፣ ጠዓመ ወልደሚካኤል ዝሰርሖ ደርፍታት ብምሉኡ ናይ ኣኽሊሉ ተስፋጽዮን እዩ። ብምሉኡ እቲ ኣልቡም ዝሰርሖ ዳርጋ ናይ ኣኽሊሉ ተስፋጽዮን እዩ። ስለዚ ጠዓመ ወልደሚካኤል ናይ ኣኽሊሉ ስራሓት እዩ በልዎ። ድሓር ካብ ትሓምዩኒ፣ ግደፉ፣ ግደፉ፣ ግደፉ ትምከሩኒ። ደረት ኣፍ ልባ ግን ልዕሊ ፖሊስ ይምርምረኒ፣ ልዕሊ ሕጊ ይእዝዘኒ። ኣወር ዓቕሚ ካበይ ከመጽእ ትደልዩኒ? ነቲ ሕመቐይ ፈሊጥኩም ግደፉ ትምከሩኒ። ናብራና መሬት ሰማይ። ካሕሳይ በርሀ። ትሕዝቶና ኣኽራን ሜዳ፣ ልብና ግን ማንታ ንፍቕሪ ሰግዳ። ጋን ኮይንዎ ንሰማዒ፣ ደንጽይዎ ኣሎ ዝርኢ፣ ኣብ ዘለኽዮ ባጽንዒ። ኣብቲ የብልካን ድዩ፣ ተራህርህ ልብኻ፣ ግደፍ ደኣ ግደፍ፣ ዓይነት ከይኮነካ። ንትርሓስ ጓል ከረን እታ ቶፕ ዝገበረታ ደርፊ ኸኣ እዚኣ እያ። ክንዲ ዘሐንቀኹ ንኽትሕጎሰለይ፣ ኣይኢደይ ንፍቕረይ ነዚ ክትመልሰለይ። ናየ፣ እንታይ እየ ክብለኪ ቡናየ፣ ካብ ምንባዕ ሓሊፈ ቡናየ፣ ንብዓት ቃላት እኮ። ናይ ስዉእ ዓብዱ የሱፍ እታ ዘይትምኖ ደርፊ። ቡናየ፣ ብልቢ ዝተጻሕፈ ቡናየ፣ ቡናየ፣ ቡናየ። ኮይኑና ድዩ ተፋቂርካ ምፍላይ ክኸውን ትወረ? ኮይኑዎ ድዩ ክበሃል ነበረ? ጃልባይ ከይነበርኪ ናብ መላእ ኣካለይ ኮይንኪ ተንሳፈፊ መርከበይ። ከም ትሪእዎ ዘለኹም ንኹሎም ኣለዉ ዝበሃሉ ደረፍቲ ሂቦም፣ ንኹሎም ከኣ ንሽሞም ሰማይ ዝሰቐለ ደርፍታት ሂቦም። ከውሒ ልቡ ናይ ሄለን መለስ። ዳዊት ሽላ። ንሽላም ብሙሉኣ እታ ቀዳመይቲ ኣልቡሙ ኣኽሊሉ ተስፋጽዮን ሰሪሕዋ። ወላ እታ ሽላን ትብል ንዳዊት ሽላን ከም ሽላን ተፍልጦ ዘላ ደርፊ እውን ንዓኣ እውን ኣኽሊሉ ተስፋጽዮን ሰሪሕዋ ማለት እዩ። ኣታ ልበይ ኣማን ናታ ልበይ ኣማን ሰብ ኣማን ናታ ልበይ ኣታ ልበይ ኣማን ናታ ልበይ ክመኽረካ ሎምስ ኣነ እባ ንሰብ ይጥዓሞ ኮይኑ ጉዕዞኻ ንስኻ እንደሞ እንዳተጎዳእካ ካብ ሳዕሳዕኻ ተቋጻጸ እንድዮም ዝበሉ እቶም ትርጉም ናይዛ ምንባር ዘስተውዓሉ ንእምነትካ ነጣቢ ጉርሒ ሓውሰሉ። ባይ ዘ ወይ ንቆርጫጭ እውን ብዙሕ ብዙሕ ግጥምታት ሂቦ፣ ገለ እስከ ካብታ ኣነ ዝፈትዋ ደርፊ ከስማዓኩም። ግዜ ወይ ግዜ ሱቕ ኢልካ ናይትስማዕ ስምካ እንዳጸለመ ሓቂ ከይመስል ምስ ተደጋገመ እቲ ወርቅን ንዋይን ቤቱ ዝመልአ ለሚንዎ ቁራስ ዝኸልአ እኮ ሕልና ኸቢሩ ንስጋ ዘምለኸ። ተካል ግዜ ርኪብና ይብል ከይሓንኸ። መቸም ከም ሰብ ጎራሕ ጎራሕ ኣይተፈጥረን፣ ንኻዕቦ በደሉ መሕብኢ ሰኣነን። ሰብ ሕማቕ ኣሎ የማኻንሎ፣ ግዜ ሓሲሙ እናለስ የማርር ኣሎ። ኣቦ በል ግዜ ኣፉ ሕተሞ፣ ወዲ ሰብ ዝበደሎ ኣይትሰከም። ግድን ተበዲለ ኣማሪረ ኮይነ፣ ይቕረ እናበልክኒ ቃልኪ እናለመን፣ ኪዲ ኸይብለኪ በየናይ ዓቕመይ፣ ሕራይ ከይብለኪ ፈሪሓታ ነብሲ ግዲ ወጊኽኒ። ዋይ ትእሾኪ ጥዒመይ ጣውዒት ፍቕርኺ ፍዮርኺ ፈሪሀዮ። ባይ ዘ ወይ ካብቲ ዝሃቦም ደርፍታት ሓደ ሓደ ኢና ነምጽእ ዘለና እምበር ንኹሎም ደጋጊምዎም እዩ። ሻቕል ከይመስለኪ ሃለዋት ክስሓትት ጽብቕተይ ጥዒምዋ። ንገሊኦም ግጥሚ፣ ንገሊኦም ከዓ ግጥምን ዜማን ውዱእ ደርፊ እዩ ዝህቦም ዘሎ። ባዕሉ ደራፋይ እንተዝኸውን ነይሩሲ ሕሰቦ። ይብሉን እሞ እፈርህ ውሽጠይ። ኦሬን ከምዚ ኣብዚ ሕጂ ዘሎ ኦሬን ንክኸውን ዝገበረት ደርፊ ከዓ እዚኣ እያ፣ ላንጋ ላንጋ። ክሳብ ሕጂ ከማን ነዚኣ ትትክእ ደርፊ ይሰርሐን። ላንጋ ላንጋ ፍቕሪ ላንጋ ላንጋ፣ ላንጋ ላንጋ ናብራ ላንጋ ላንጋ፣ ረፈኒ ቀጥፍ ብኣጋ። እዛ ደርፊ ከዓ ብዙሕ በዓላት ኣብ ብዙሕ ትድገም ደርፊ እያ። ናይ ኣርባዕቲኦም ደርፊ እያ፣ ናይ ሽላን፣ ናይ ኡሩሩ፣ ናይ ዮሴፍ ኣርባዓ፣ ናይ ዒባ፣ ናይ ኣርባዕቲኦም ደርፊ እያ። ናይዛ ደርፊ እዚኣ ግጥሚ ኣኽሊሉ እዩ፣ ዜማ ከዓኒ ሙክታር ሳልሕ። ሰጊረዮ ፍቕረይ ከም ዘይስገር የለን፣ ፍቕረይ ከም ዘይሓልፍ የለን። ሃንደበት ግን ቴሌፎን ጭሪላ ድሕሪ ሓሮመንቲ እዛነይ ሰሊኾን ድምፅኺ ከም ማዕበል መርፍቐይ ዛይዱ ድንግርግር ኢሉኒ። ምኽንያት መደወሊኺ ሓቲተኪ ከይተረድኣኒ። ከመይ ከም ዘብልዋ ተቓይጥዋ ይለዋውጥዋ። ናይ ቴድሮስ ሓጎስ። እቲ ንጎ ትብሎ ምሸት ከይትደግሞ፣ ንብርሃን ልባ ጸላም ጋሪዶሞ። እንታይ ኣምሲለ ዝፍንዋ፣ መን ክጥዕሞ ዝፍንዋ፣ እዛ ምቅርቲ ፍጥረት ዘኸወኸዋ። ከም ትሪእዎ ዘለኹም ግጥምን ዜማን ኣኽሊሉ ተስፋጽዮን። ካባይ ተፈልያ ሰባይ ትኸውን እያ፣ ይፈልጦ እየ ኣመላ። ንኹሎም ደረፍቲ ይረኻኺብሎም። ሃጽሃጽ ይሰብራ ትምለሰንን እያ፣ ኣኼኼ ብከይሰደድኩላ። እቲ ለጋስ ንሓው ዘማቕል ንብጻዩ ጅቡኡ ስክምቲ። ጀማል ሮመዳን። ሰብ ዘከምልዖ ዘጸግሞ ጀለም ዝብል ንብዓት ዝቕድሞ እሱ ድዩ ዝማሪኖ። እቲ ብኬፋት ለይቲ ዘጽንፎ ነዛ ፀሓይ ኣብ ድቃስ ዘሕልፋ። ከም ሕልፎ ተውቂሑ ምሸቱ ንግሆ ቆሪሱ ዝኣቱ ንቤቱ። ንሱ ድዩ፣ ንሱ ድዩ ዝማሪኖ። ከምቲ ክትሪእዎ ዝጸናሕኩም ናይ ኣኽሊሉ ተስፋጽዮን ካብ ባሕሪ ብጭልፋ ስራሓቱ ኢና ክንርኢ ጸኒሕና። ኩሉ ክንፍትሾ ተኽኢልና ግዜ እውን ኣይኣኽለናን እዩ። ምኽንያቱ እቲ ንፈልጦ ጥራይ ምናልባት ክንፍትሾ ተፈቲና ግዜ ኣይኣኽለናን እዩ። ብዙሕ ከዓ ዘይንፈልጦ ከዓ ኣሎ፣ ብዙሕ ዘይንፈልጦ ኣሎ። ስለዚ ኣኽሊሉ ተስፋጽዮን፣ ምናልባት ነቲ ዘይንፈልጦ ኣብ ማስ ሜድያ ወፂኻ እንተተፍልጠና ደስ ምበለና ነይሩ። ባይ ዘ ወይ ሓደ ነገር ዝሰማዕክዎ ናይ ኣኽሊሉ ተስፋጽዮን ሲ ኣብ ማስ ሜድያ ኣይወፅን እዩ፣ ኣብ ዝኾነ ይኹን ኣብ ዓይኒ ካሜራ ሲ ኣይወፅን እዩ ገለገለ ኢሎምና እሞ ምናልባት ሓቂ ድዩ ሓሶት I don't know፣ ግን ምናልባት ናቱ ኢንተርቪው ኣብ ምናልባት እዞም ዓበይቲ ስነ ጥበበኛታት ኣብ ኤሪ ቲቪ ኢንተርቪው ስለ ዝገብሩ ኣብኡ ከይህሉ ኢለ ብዙሕ ፈትሸ ነይረ። እታ ቻነል ንባዕላ እታ ዩቲብ ቻነል ናይ ኤሪ ቲቪ ድሕሪ 2010 ገለመለን ስለ ዝወፀት፣ ኩሉ ኣይትረኽቦን ኢኻ። ገይሩ ክኸውን ይኽእል፣ ደይ ገይሩ ከዓ ኣይትፈልጥን ኢኻ ማለት እዩ። ስለዚ እሱ ዘዕለሎ ወይ ከዓ እሱ ኢንተርቪው ዝገበሮ እንድሕር ሃልይኩም ሊንክ ኣብ ታሕቲ ተትገድፉልና ዝበለፀ እዩ ነይሩ። ተዘይኮይኑ ግን ኣኽሊሉ ተስፋፅዮን ምናልባት ፐርሰናል ኬዝ ተዘይኮይኑ ወፂኻ ስራሓትካ ተተላሊና ደስ ምበለና፣ ዝያዳ ከዓ ምፈለጥናካ ነርና። ባይ ዘ ወይ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። እንድሕር ፈቲኹሞ ላይክ ግበሩ፣ ሓደሽ እንድሕር ኮንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ፒስ።